ኣብ ኤርትራ ናይ ስራሕ ምብጻሕ ዘካይድ ዘሎ ፈደራላዊ ሚኒስተር ጥዕና ሱዳን ኣሰይድ ባሓር እድሪስ ኣቡግርዳ ሎሚ 4 ጉንበት ኣብ ሰዓታት ቅድሚ ቀትሪ ኣብ ከተማ ኣስመራ ኣብ ዝርከብ ትካል መነጽር ውሽጢ ዓይኒ ፍረድ ሆሎውስ ዑደት ኣካይዱ። እቲ ሚኒስተር ነቲ ትካል ኣብ ዝበጽሓሉ ብሓለፍትን ክኢላታትን ናይቲ ትካል ብዛዕባ ታሪኽን መጻኢ መደባትን ከምኡውን ንጥፈታቱን ምህርቱን መብርሂ ተዋሂብዎ። ሚኒስተር ባሓር እድሪስ ኣቡግርዳ ትማሊ 3 ጉንቦት ምስ ሚኒስተር ጥዕና ኣሚና ኑር ሑሴን ድሕሪ ዘካየዶ ኣብ ምድንፋዕ ክልተኣዊ ሽርክነታዊ ምትሕግጋዝ ዘተኮረ ዘተ፣ ብሚኒስተር ኣሚና ኑር ሑሴን እትርከቦም ሓለፍቲ ሚኒስትሪ ጥዕና ኤርትራ ተሰንዩ ኣብ ሃገራዊ መወከሲ ሆስፒታል ኦሮታን መወከሲ ሆስፒታል ዞባ ደቡብን ተመሳሳሊ ዑደት ምክያዱ ይፍለጥ። ክልቲኦም ሚኒስተራት ኣብ ርክቦም ንትግባር ናይቲ ኣብ 2012 ኣብ ጽላት ጥዕና ንዝካየድ ምትሕግጋዝ ብዝምልከት ኣብ መንጎ ክልቲኡ መንግስታት ዝተበጽሐ ስምምዕ፣ ከምኡውን ኣብ ዝተፈላለዩ ቴክኒካውን ትምህርታውን መዳይ ጥዕና ንዘሎ ክልተኣዊ ዕድላትን ተኽእሎታትን ብሰፊሑ ተዘራሪቦም። ፈደራላዊ ሚኒስተር ጥዕና ሪፐብሊክ ሱዳን ኣሰይድ ባሓር እድሪስ ኣቡጉርዳ ኣብ ኤርትራ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ብ2 ጉንቦት እዩ ኣስመራ ኣትዩ። መበል 23 ዓመት ናጽነት ኤርትራ ብድምቀት ንምጽምባል ኣብ ውሽጥን ወጻእን ዝተፈላለየ ምድላዋት ይካየድ ኣሎ። ንጸብጻብ ወኪል ኤሪና ኣብሰራ ተወልደ ፍሮይን ፍጹም ከተቕርቦ እያ። ንርህው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ዝጽምበል መበል 23 ዓመት መዓልቲ ናጽነት ብልዑል ማዕርግ ንምብዓል ኣብ ኩሉ ኩርናዓት ሃገርናን ወጻእን ልዑል ምሽብሻብ ይግበር ከም ዘሎ ሓላፊ ቤት ጽሕፈት ሃገራዊ ኣዋሃዲ ሽማግለ በዓላት ኣቶ ተስፋይ በርሀ ገሊጹ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ተስፋይ፣ እቲ ጽምብል ኣብ ኩሉ መዳያት ንዝዕመም ዘሎ ስራሕን ንጽባሕ ዝፈጥሮ ራህዋን ብዝእምት ቴማ ተመሪሑ፣ ኣብ ኩለን ዞባታት ካብ ዓበይቲ ከተማታት ክሳብ ብደረጃ ዓዲ ዝወርድ ምድላዋት ብልዑል ተሳትፎ ህዝቢ ይካየድ ከም ዘሎ ኣረዲኡ። ኣብ ውሽጢ ሃገርን ኣብ ወጻኢ ዝተፈላለያ ሃገራትን እውን ዋላ እኳ ደቂቕ ዝርዝራት ተዘይበጽሓና፣ ነዚ በዓል እዚ ከም ዝበልኮ ዝግባእ ምድላዋት ኣብ ምክያድ እዩ ዝርከብ። ኣብዚ ኣብ ዞባታት እንተኾይኑ ካብ ደረጃ እቲ ዋና ከተማ ወይ እቲ ቀንዲ ከተማታት ናይተን ዞባታት ክሳብ ደረጃ ዓዲ ዝወርድ ዝተፈላለየ ምድላዋት ይካየድ ኣሎ። ኣብ ባህላውን ስነ ጥበባውን መዳያት ዛጊት 150 ደርፍታትን 33 ድራማታትን ቀሪቡ ኣብ መስርሕ ምምማይ ከም ዝርከብ ዘመልከተ ኣቶ ተስፋይ፣ ነቲ በዓል ንምድማቕ ካብ ሱዳን፣ ደቡብ ኣፍሪቃ፣ ዩጋንዳን ካልኦት ሃገራትን ዝመጻ ጉጅለታት ባህሊ ክሳተፋ ምዃነን ሓቢሮም። ምስላም ጎደናታት ድሮ ጀሚሩ ምስ ምፍላም ናይቲ ካልእ መደባት 15 ጉንበት ክውላዕ ምዃኑ ብምሕባር ድማ፣ ተረከብቲ ሕድሪ ዝኾኑ መንእሰያትን ህጻናትን ሓያል ባህላውን ታሪኻውን ውርሻታት ንኽህልዎም ምእንቲ ኣብያተ ትምህርቲ ሰፊሕ ምድላዋት ገይረን ምህላወን ጠቒሱ፣ ኣብ ዞባ ማእከል ዝካየድ ቅነ ናጽነት ኣብያተ ትምህርቲ 5 ጉንበት ብመባእታ ደረጃ ቤት ትምህርቲ ዓዲ ሰጉዶ ፈሊሙ ክሳብ 19 ጉንበት ከም ዝቕጽል ኣብሪሆም። ዝያዳ ተረከብቲ ሕድሪ ወይ ወረስቲ ተምሃሮ ስለ ዝኾኑ፣ ናብኣቶም ዝቐንዐ መደብ ብኡ ኣቢልካ ዝተፈላለየ ታሪኻዊ ባህላዊ ውርሻታት ከም ዝሰንቁ ምግባር እዩ። ብኡ ኣቢልካ ኸኣ ኣካላት ናይቲ ዝካየድ ዘሎ በዓል ክኾኑ ምእንቲ ተባሂሉ ዝስራሓሉ ዘሎ እዩ። እዚ ብዞባ ማእከል ብዕቱብ ዝተሓዝ ስራሕ እዚ ኣብ ካልኦት ዞባታት እውን ክሰፍሕ እዩ ድሌትና። ኣስዒቡ ኣቶ ተስፋይ፣ ካርኒቫል ህዝብን ትካላትን ዓመታዊ ሓድሽ ምህዞን ሓሳባትን ብምቕራብ ኣብ ምድማቕ ጽምብል ናጽነት ልዑል እጃም ይጻወት ስለ ዘሎ፣ ሎሚ ዓመት እውን ጽፉፍ ምድላዋት ተገይሩሉ ከም ዘሎ ብምሕባር፣ ኣብ ሜዳ ባሕቲ መስከረም ዝካየድ ምርኢት ኣብ ክንዲ ብዕድመ ንኹሉ ክፉት ኮይኑ ስለ ዘሎ፣ ህዝቢ ከም ወትሩ ብኤርትራዊ ባህልን ጭውነትን ክዕዘቦ ኣዘኻኺሮም። ዝሓለፈ ዓመት ዘተኣታተናያ መደብ እዚ ምርኢት ናይ ባሕቲ መስከረም ቅድሚ ሕጂ ብዕድመ እዩ ዝግበር ነይሩ። እቲ ዕድመ ናቱ ድሩትነት ነይርዎ፣ ዝበጽሖን ዘይበጽሖን ክሳተፍ እንዳደለየ ዕድመ ስለ ዘይበጽሖ ይበኩር ስለ ዝነበረ፣ እዚ ኣብ ዝሓለፈ ዓመት ጀሚርና ናጻ ከም ዝኸውን ጌርናዮ። ዝኾነ ክሳተፍ ዝደሊ ክፉት ከም ዝኸውን ጌርናዮ ኣሎ። እቲ ዕለት 17ን 18ን እዩ እቲ ዕለቱ። እዚ ምናልባት ብመልክዕ ማዕከናት ዜና እውን ኣብ እዋኑ ይግለጽ ይኸውን። ብዝተረፈ እታ ኣብዚ ንሕብራ ናጻ እዩ ስለ ዝተባህለ፣ ከም ቀደሙ ህዝቢ ኤርትራ ነዚ በዓል እዚ ንምድማቕ ከም ዝበልናዮ ብጭውነትን ብዲስፕሊንን ክከታተሎ፣ ባዕሉ ስለ ዝኾነ ኸኣ ባዕሉ ከድምቖ። ብመሰረት ዝተረኽበ ሓበሬታ፣ ናይ ሎም ዓመት መደባት ጽምብል ናጽነት ብ5 ጉንበት ብቕነ ኣብያተ ትምህርቲ ምስ ፈለመ፣ ባህላዊ ምርኢት ኣብ ሜዳ ባሕቲ መስከረም 16ን 17ን ጉንቦት፣ ምርኢት ኣብ ጎደና ሓርነት ካብ 15 ክሳብ 20 ጉንቦት፣ ኣብ ሲነማ ሮማን ኣዝመራን ዝቐርብ ምርኢት 18፣ 19ን 20ን ጉንቦት፣ ምርኢት ካርኒቫል ድማ 21ን 22ን ጉንቦት ከም ዝካየድ ተፈሊጡ ኣሎ። ነበርቲ ምምሕዳር ከባቢ ኣሱገ ብሻተን ማዕድንን ንኡስ ዞባ ጎኘ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ኣካይዶም። ኣመሓዳሪ ንኡስ ዞባ ጎኘ ኣቶ መስዑድ እድሪስ ኣብ ዝሃቦ ቃል፣ እቲ ምርጫ መቐጸልታ ናይቲ በብኸባቢኡ ጽፈትን ብቕዓትን ምሕደራ ንምርግጋጽ ዝካየድ ዘሎ ጻዕሪ ምዃኑ ድሕሪ ምግላጽ፣ ህዝቢ ዝተማልአን ብቑዕን ኣገልግሎት ምሕደራ ንኽረክብ ብወገን ምምሕዳር ንኡስ ዞባ ዘድሊ ምትሕግጋዝ ከም ዝግበር ኣነጺሩ። ኣቶ መስዑድ ኣስዒቡ፣ ህዝቢ ልዑል እምነት ኣሕዲሩ ዝመረጾም ኣመሓደርቲ መደባት ልምዓት ንምዕዋት ተረኦም ከዕዝዙ፣ ብቐንዱ ድማ ስሉጥ ምምሕዳራዊ ኣገልግሎት ክህቡ ክሰርሑ ተማሕጺኑ። ሓላፊ ቤት ጽሕፈት ህግደፍ ኣብቲ ንኡስ ዞባ ኣቶ ሓምድ ኣደምን ኣባል ባይቶ ዞባ ጋሽ ባርካ ኣቶ ሓሰን ሸርቦትን ኣብ ዝሃብዎ ርእይቶ፣ ተመሪጾም ዘለዉ ኣመሓደርቲ ነቲ ህዝብን መንግስትን ኣሰኪምዎም ዘሎ ረዚን ሓላፍነት ተገንዚቦም ብተገዳስነትን ትግሃትን ክሰርሑ ተላብዮም። ነበርቲ ብወገኖም ኣመሓደርቶም ባዕሎም ክመርጹ ንዝተፈጥረሎም ባይታ ድሕሪ ምምስጋን፣ ዝመረጽዎም ኣመሓደርቲ ብፍትሒ ከገልግልዎም ዘለዎም እምነት ገሊጾም። እቶም ዝተመርጹ ኣመሓደርቲ፣ ኣካየድቲ ስራሕን ኣነባበርትን ብወገኖም፣ ህዝቢ እምነት ኣንቢሩ ንዘሰከሞም ሓላፍነት ብግቡእ ተገንዚቦም፣ ብቕንዕናን ተወፋይነትን ክሰርሑ ምዃኖም ኣረጋጊጾም። ትካላት ወሃብቲ ኣገልግሎት ንነብሶም ካብ ገበን ሓራ ገይሮም ኣብ ምክልኻልን ምቅላዕን ገበንን ገበነኛታትን ሓላፍነት ተረኦም ከዕዝዙ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብ2 ግንቦት ንልዕሊ 500 ወነንትን ኣካየድትን ትካላት ወሃብቲ ኣገልግሎት ዞባ ማእከል ኣብ ዘካየዶ ሰሚናር ኣዘኻኺሩ። ዕላማ እቲ ሰሚናር ሓበሬታ ብምልውዋጥ ብሓባር ንምስራሕ ብዛዕባ ክግበር ዘለዎ ንምምይያጥ ምዃኑ ዝሓበረ ኮሎኔል መሓሪ፣ ንዕላማን ራእይን ፖሊስ ኤርትራ፣ ተሳትፎ ህዝቢ ኣብ ምክልኻልን ምቅላዕን ገበንን ገበነኛታትን፣ ኣብ ውሽጢ ሰለስተ ኣዋርሕ ዝተራእዩ ገበናትን ሓደጋታትን፣ ከምኡውን ፖሊስ ኤርትራ ዘሰላስሎም ዕማማትን ብገለ ትካላት ወሃብቲ ኣገልግሎት ዝተራእየ ጉድለትን ብዝምልከት ዝርዝራዊ መብርሂ ሂቡ። ብገለ ትካላት ወሃብቲ ኣገልግሎት ንዝረአ ጉድለት ኣብ ዘብርሃሉ፣ ኣዛዚ ፖሊስ ኤርትራ ሳዕቤኑ ከይተረዳእካ ኣብ ረብሓ ጥራይ ምድሃብ፣ ግቡእ ኣገልግሎት ኣብ ዘጉደልካሉ ግዜ ንመቕጻዕቲ ብጉቦ ብምሽፋን ከተጋጊ ምፍታን፣ ናይ ቁማርን ቤላቤሎውን መጋበርያ ምዃን ዝኣመሰሉ ከም ዘጠቓልል ብምምልካት፣ ወነንትን ኣካየድትን ካብዚ ክጥንቀቑ ኣዘኻኺሩ። ተሳተፍቲ ሰሚናር ብወገኖም ምስ ፖሊስ ተሓባቢሮም ክሰርሑ ድሉዋት ምህላዎም ብምርግጋጽ፣ ኣብ ፖሊሳዊ ስራሕ ብቐንዱ ድማ ኣብ ምክልኻል ገበን ይሕግዝ እዩ ዝበልዎ ሓሳባትን ርእይቶታትን ኣቕሪቦም። ህያብ ንኹሉ ኣጋጣሚታት ብዝብል ቴማ ካብ 28 መጋቢት ክሳብ 6 ሚያዝያ ኣብ ኣስመራ፣ ካብ 11 ክሳብ 13 ሚያዝያ ድማ ኣብ ከተማታት መንደፈራ፣ ባረንቱ፣ ከረን፣ ዓሰብን ባጽዕን ዝተኻየደ መበል 13 ምርኢት መጻሕፍቲ ብዓወት ከም እተዛዘመ ብ1 ግንቦት ኣብ ቀጽሪ ኤክስፖ ኣብ ዝተኻየደ ገምጋም ተገሊጹ። ኣወሃዲ ኮሚተ ምርኢት መጻሕፍቲ ኤርትራ ኣቶ ኢሳቕ ዮሴፍ ኣብ ዘቕረቦ ጸብጻብ፣ ኣብ ቀጽሪ ኤክስፖ ኣብ ዝተኻየደ ኣብ ኢንዱስትሪ ሕትመት ዝነጥፋ ልዕሊ 140 ትካላትን ውልቀ ሰባትን ንምርኢትን መሸጣን ፍርያቶም ከም ዘቕረቡ ብምሕባር፣ ነቲ ምርኢት ልዕሊ 70,000 ሰባት ከም ዝበጽሕዎ ኣረዲኡ። ሎሚ ዓመት ኣብ ኣስመራ ዝተሓትመ 65 ሓደስቲ መጻሕፍቲ ንምርኢትን መሸጣን ምቕራቡ ፍሉይነት ከም ዝነበሮ ዝገለጸ ኣቶ ኢሳቕ፣ ኣብ መንጎ ተምሃሮ መባእታ ደረጃ ውድድር ሓፈሻዊ ፍልጠት፣ ኣብ መንጎ ተምሃሮ ማእከላይ ደረጃ ውድድር መደረ፣ ኣብ መንጎ ተምሃሮ ካልኣይ ደረጃ ድማ ውድድር ሓጺር ጽሑፍ ከም እተኻየደ፣ ዝተዋህበ ኣስተምህሮን ዝተኻየደ መደብ ምውርራስ ተመክሮን እውን ነቲ መደብ ሓይሊ ከም ዝሃቦ ኣብሪሁ። ኣወሃሃዲ ኮሚቴ ምርኢት መጻሕፍቲ ኣቶ ኢሳቕ ዮሴፍ ኣብ መወዳእታ፣ ብሸየጥቲ መጻሕፍቲ ዝተወስደ ናይ ተወሳኺ 10 ሚእታዊት ምጉዳል ዋጋ ንብዝሒ መሸጣ መጻሕፍቲ ክብ ከም ዘበሎ ብምግላጽ፣ ነቲ መደብ ንምዕዋት ንዝጸዓሩ ኩሎም ኣመስጊኑ። ወኪል ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ንዕዉታት ተምሃሮ ንተሳተፍትን ሽልማት ወረቐት ምስክርነት ድሕሪ ምዕዳል፣ ዝተዋህበ መተባብዒ ንተወዳዳርነት ዝድርኽ ስለ ዝኾነ፣ ኣብ መጻኢ ንህጻናት ኣብ ግምት ብምእታው ብዝሰፍሐ ክቕጽል ተላብዩ።